عليما بوبو عالما متيالا كتتصوت تمهار كتزناغع كمؤون معاكم فتوات هنصانات بزح مهارنا زناغع المدن حيزا متيالا بزيادة ولد بلس بوبو لايك سبسكرايب مبار مددنا تخطاتلو بوبو عليما سلام فتوات هنصانات كمي كليخم دحان ديخم تمرتخات نفعل لهم نفعات هنصانات بلو أبزي زلخو مسوكيكو حادة تمرتي كنمركم هنا أنا ميكا أنا مسوكيكو خلنا حادة تمرتي كنمركم هنا نفعات هنصانات كرميو جن ورد بلس بوبو مددنا لايك سبسكرايب تحمقوا يخو رابر هنصانات ناي لومي تمرتنا بزعبا أمغاغبا انسساتات أمغاغبا انسساتات أبندي يخفر انتاي يبلعو كنرينا مجمريا جن زخونة فطور نخنبر حركة زدليو انتاي مجبي نفعات هنصانات حادة فطور نخنبر مجبي كبلع اللو حكي لي كيكو أنا حكالا ميكي اندحير مجبي بلغنا حايلي مركب زخونة فطور مجبي كبلعو حايلي يركب حايلي ترغب ناخر المهار كنفرح نخيل نفعات هنصانات كان زوكيكو زبالتي اندحر بلعنا حايلي نركب حايل ترغب ناخا نسرح المهار نخيل مالتيو نفعات هنصانات بلو انسساتات بأمغاغبا أب كندي يفلو كنغركمي حازوني انسساتات بأمغاغبا أب سلسته يزخفلو انتاي لكم هنصانات انسساتات بأمغاغبا أب سلسته يزخفلو هراي اسكنننن كنغركمي بلعتي سعري تايلكم هنصانات بلعت سعري ويكا بإنجليش مالتيو herbivores كالآي بلعت سيغا بإنجليش carnivorous تايلكم هنصانات carnivorous هذا ساسيكا بلعتي كله زبال مالتي بإنجليش omnivorous يبالو نفعات هنصانات بلوسك زم سلسة عين في انسساتات من يوم نرأيهم الرابع هنصانات بلوسك ببلعت سعري نجمر هراي بلعت سعر زبهالو أقصلتن أتكلتن زنقبو انسساتات مالتيو انتاي لكم هنصانات بلعت سعر زبهالو ويكا herbivores بهالو أقصلتن أتكلتن زنقبو
እንስሳታት ማለት እዩ። ንፉዓት ህፃናት እዞም በልዓት ሰዓር ዝበሃሉ ከዓ እዞም አትክልቲ ዝምገቡ ኣስናኖም ፀፊሕ ወይ ከዓ ፍላት ዝኾነ ኣስናን ኣለዎም። ፀፊሕን ፍላት ወይ ከዓ ዝኾነ ኣስናን እዩ ዘለዎም። በስናኖም ገይሮም ከዓ እናሸምጠጡ ቆፅልን ሳዕርን ይምገቡ ማለት እዩ። ንፉዓት ህፃናት እስኪ ገለ ኣብነት ንረ ካብ በልዓት ሳዕሪ ኣብነት ክንርኢ ኢና። ወኪኮ ትነግረና ናይ በልዓት ሳዕሪ ኣብነት ወኪኮ ትነግረና። ንፉዓት ላም ካው በጊዕ ሽፕ አጋዚን ጋዚን ዚብራ በበረኻ አድጊ በረኻ ጎት ራይ ህፃናት ከምዚ ኬክ ዝበለቶ እዞም ክንደይ ፅናሕና እንታይ እዮም? በላዕቲ ሳዕሪ ወይ ከዓ ሄርቢቮሮስ። ንፉዓት ኣብነት ናይ ሄርቢቮሮስ ወይ ከዓ በላዕቲ ሳዕሪ ርኢና ኣለና። ክንቅፅል ኢና ሕጂ ከዓ ናብ መን ኢና ንቕፅል? በላዕቲ ስጋ ወይ ከዓ ካርኒቮሮስ። ንፉዓት ህፃናት በላዕቲ ስጋ ወይ ከዓ ካርኒቮሮስ። ህረ ካርኒቮሮስ ዝበሃሉ ኸ ብዓል መን እዮም? ክነግረኩም እየ። ካርኒቮሮስ ዝበሃሉ ከዓ በላዕቲ ስጋ ዝበሃሉ ኣዝዩ በሊሕ ዝኾነ ኣስናን እዩ ዘለዎም። እንታይ ኢለኩም? ኣዝዩ በሊሕ ዝኾነ ኣስናን እዩ ዘለዎም። እዞም በላዕቲ ስጋ ከዓ ብጀካ ስጋ ካልኣይ የብልዑን እዮም። ስጋ ጥራይ ዝምገቡ ማለት እዩ። እንታይ ኢለኩም? በላዕቲ ስጋ ወይ ከዓ ካርኒቮሮስ ይበሃሉ ማለት እዩ። ንፉዓት ህራይ በሉ ኣብነት ናይ ካርኒቮሮስ ከዓ ወኪኮ ትነግረና። አንበሳ ላዮን تغلى wolf نبري tiger
منكع منكع بط بط حرقت حرقت crocodile crocodile زبي زبي هينا هينا كماندو أبنك بلعت سيجا نفعت ህፃናት እዞም ዝረኣናዮም ከዓኒ በላዕቲ ስጋ ወይ ከዓ ካርኒቮረስ ተባሂሎም ይፍለዩ ማለት እዩ። ብኣመጋግባ በላዕቲ ስጋ ወይ ከዓ ካርኒቮረስ ይበሃሉ። በላዕቲ ስጋ ካርኒቮረስ ንፉዓት ህፃናት ጀኻን ቅፅል ኢና እጂ ከዓ ሳልሳይ ተሪፍና ዘሎ መን በላዕቲ ኩሉ ንፉዓት ህፃናት በላዕቲ ኩሉ ወይ ከዓ ኦምኒቮረስ ይበሃሉ ማለት እዩ። ኦምኒቮረስ ከ በዓል መን እዮም ነግረኩም ኦምኒቮረስ ዝበሃሉ ወይ ከዓ በላዕቲ ኩሉ ዝበሃሉ ቆፅልን ወይ ከዓ አትክልትን ስጋን ዝምገቡ ማለት እዩ። እንታይ ለኩም ህፃናት ኦምኒቮረስ ዝበሃሉ አትክልትን ስጋን ዝምገቡ ማለት እዩ። ንፉዓት ህፃናት እዞም በላዕቲ ኩሉ ዝበሃሉ ከዓ ፍላት ወይ ከዓ ፀፍሒ ዝኾነ ስንን በሊሕ ስንን ይብንኑ። ኣስናኖም ፀፊሕን በሊሕን ዝኾነ ኣስናን ኣለዎም። እዚኦም እንታይ የምለኩም ህፃናት በላዕቲ ኩሉ ወይ ከዓ ኦምኒቮረስ ይበሃሉ። ንፉዓት ህፃናት ውኪኩ ክትቅፅለልና ውኪኩ ክትቅፅለልና ገለ ኣብነት ናይ በላዕቲ ኩሉ ንፉዓት ህፃናት sad sad human درهو chicken አንበጣ locust gauna gorilla antelope Tutulay square
سلام. pig pig ህፃናት በሉ ናይ ሎሚ ትምህርትና ብዛዕባ እንታይ ነይሩ? ብዛዕባ ኣመጋግባ እንስሳታት እዩ ነይሩ። ክንደይ ዓይነት ኣመጋግባ ተማሂርና? 3 መነመን እዮም? በላዕቲ ሳዕሪ herbívoros በላዕቲ ስጋ ከዓ carnívoros በላዕቲ ኩሉ ከዓ omnívoros እዞም 3 ተማሂርና። ራይ ተስፋ ገብር ናይ ሎሚ ትምህርቲ ተረዲእኩም ክኸውን። ኣብ ዝቕፅል ብስፍሕ ዝበለ መደብ ክሳብ ንራኸብ ኣብ መደብና ላይክ ሰብስክራይብ ኣይትረሱ ኢኹም። ቻው Dennis Bubu, like, subscribe.